ሰላም ጥዕና በለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ፋሽስት ኣብይ ኣሕመድ ኣብ ትግራይ ዝወልዖ ኲናት ጠጠው ኣቢሉ ሓይልታት ትምክሕቲ ክልል ኣምሓራን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ካብ ትግራይ ክወፁ ንክገብር ፍሉጣት ውልቀ ሰባት ዓለምና ጸዊዖም። ንነባር ዋና ጸሓፊ ውድብ ሕቡራት ሃገራት ባን ኪሙን፣ መራሕቲ ሃገራት ፊንላንድ፣ ስሎቫንያን ቲሞር ሌስቴን ሓዊሱ ላዕለዎት መራሕቲ ዝተፈላለዩ ዓለም ለኸ ትካላት ዝነበሩ ፍሉጣት ውልቀ ሰባት ዓለምና ንፋሽስት ኣብይ ኣሕመድ ኣብ ዝለኣኽዎ ደብዳቤ፣ እቲ ፋሽስታዊ መራሒ ኣብ ትግራይ ዝወልዖ ኲናት ጠጠው ኣቢሉ በቲ ኲናት ይሳቐዩ ናይ ዘለዉ ወገናት ሕሰም ክውዳእ ንክገብር ጸዊዖም ኣለዉ። ብተወሳኺ እቶም ፍሉጣት ውልቀ ሰባት ኣብ ትግራይ ዘለዉ ሰላማውያን ሰባት ድሕንነቶምን ሃለዋቶምን ንክሕሎ፣ ኣብ ትግራይ ዝተፈጸሙ ግፍዕታት ድማ ብዓለም ለኻውን ዘየሻራውን ኣካል ንክጻረዩን እቲ ዘስካሕክሕ ግፍዒ ዝፈጸመ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ድማ ብገበናት ኲናት ዝሕተተሉ ዓለም ለኸ ቤት ፍርዲ ንክጣየሽን ሓቲቶም ኣለዉ። ከምኡ እውን ሓይልታት ትምክሕቲ ክልል ኣምሓራን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ካብ ትግራይ ንክወፁን ሰራሕተኛታት ዓለም ለኸ ትካላት ድማ ስራሕቶም ብዘይ ገደብ ንክዓሙ ዘድልይዎም ናውቲ ቴክኖሎጂ ክጥቀሙ ንክፍቀደሎም እቶም ፍሉጣት ሰባት ከም ዝጸውዑ IPS ኒውስ ጸብጺቡ ኣሎ። ጅግና ሰራዊት ትግራይ ኣብቶም ዝሓለፉ ሸውዓተ ኣዋርሕ ዘርእዮ መስተንክራዊ ጀግንነት ነዞም ወረርቲ ሓይልታት መሊእና ንምቅባጽ ኣብ እንገብሮ ወሳናይ ቃልሲ ዓሞቕቲ ተመክሮታት ኮይኖምና እዮም ክብሉ ኣብ ዝተፈላለዩ ኣሃዱታት ዝርከቡ ኣመራርሓ ሰራዊት ትግራይ ገሊጾም ኣለዉ። ዝርዝሩ ወኪልና ዮሃንስ ብርሃነ ካብ ሓራ መሬት ትግራይ ከም ዝስዕብ ከቕርቦ እዩ። ሰራዊት ፋሽስት ጉጅለ ኣብይ ኣሕመድ ባዕዳዊ ወራሪ እኩይ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ኩሎም ግንባራት ኣብ ዝተመረፀ ግዘን ቦታን ብጅግና ሰራዊት ትግራይ እናተጣሓኑን እናተቐጥቀጡን ገዘፍቲ ስዕረታት እንትጉልበቡ፣ ብኣንጻሩ ህዝቢ ትግራይ ሽኻል ገይሩ ዝኳሻሕ ዘሎ ሰራዊት ትግራይ ድማ ኣብቶም ዝሓለፉ ሸውዓተ ኣዋርሕ ናይ ሰራዊትና ተዓዋታይነት ነጥበ መቐይሮ ብጭቡጥ ዝተራእየሎም ምንባሮም ኣብ ዝተፈላለዩ ኣሃዱታት ዝርከቡ ኣመራርሓ ሰራዊት ትግራይ ተዛሪቦም። እቲ ሕዚ እኒኦ ወለዶ፣ እቲ ሕዚ እኒኦ ሰራዊት ትግራይ ዘለዎ ወነ ብጣዕሚ ዝዓበየ እዩ። ኣብ ዝሓለፍናየን ውግኣት ወይም ዘካየድናየን ውግኣት እውን ብወነን ብህርኩትነት፣ ብውፉይነት መስዋእቲ ከይፈርሐ፣ ጥይቱ ንግንባር እንዳሃበ ኣብ ዓውደ ኲናት እንዳተዋግአ እዩ መፂኡ እቲ ሰራዊት። ከምኡ ኢልና እንዳተዋጋእና ኢና መፂእና። ኣጋጣሚ ኮይኑ ኣብ ሸውዓተ ወርሒ ሙሉእ ከበድትን መረርትን ዝኾኑ ኩነታት ሓሊፍና ኢና። ሕዚ ኣብቲ ሽዑ ግዜ ዝነበረ መጥቃዕትታት እውን ኣካይድና ኢና፣ ተኸላኺልና ኢና እውን። ካብኡ እውን ድብያታት እውን ጀሚርና። ድሕሪ ዳብያታት ሕዚ ናብቲ ዋና መጥቃዕቲ እንሰጋገረሉ ግዜ ግን እቲ ሰራዊት እውን ብስልጠና በቒዑ ፅቡቕ ዝኾነ መንገዲ ከም ዘሎ እየ ክገልፅ ዝኽእል። እቲ ናይ ተዓዋትነት መንፈስናን ናይ ትግራዋይነት ጅግንነትን ዝተማልኡ ኩነታት ብዝተፈላለዩ ስልትታት ብድብያ መልክዕ፣ ብቆረፃ መልክዕ ዝተፈላለዩ ዓወታት እናተመዝገቡ ፀኒሖም እዮም። ሕዚ ድማ ትግራይና ኣብዚ ደረጃ እዚ በፂሓ ኣላ። ብኡ ድማ ንድሕረ እንሓስቦ ኩነታት ነዚ ሰላም እዚ ዝተወሰነ ፅቡቕ ምንቅስቃሳትን ንህዝብናን እውን ናይ ርግኣታ መንፈስን ፈጢሩሉ እዩ። ስለዚ ንድሕሪ ሕዚ ንገብሮ ቃልሲ ከዓ ዝግጅነትና ንምድምሳስ፣ ፀላኢና ጠቕሊልካ ካብ መሬት ትግራይ ደማሲስካ ሓራ ንምውፃእ እዩ ድልውነት ንገብር ዘለና። ኣብዚ ሕዚ በፂሕና ዘለና ደረጃ ንክንበፅሕ እቶም ሚስጥር ዓወታትና ንብሎም ነገራት እንታይ እዮም? እቲ ሓደ ህዝባዊ ውግንናና እዩ። ቀንዲ መቃለስና፣ መቃለሲና እውን ህዝብና ኣብ ትሕቲ ገዛእቲ ኮይኑ ክነብር የብሉን። ኣብ ትሕቲ ጨቆንቲ ኮይኑ፣ ኣብ ትሕቲ መዝመዝቲ ኮይኑ ክነብር የብሉን። ናይ ባዕሉ መሰል ዓርሰ ውሳነ ኣኽቢሩ ክነብር ኣለዎ ብዝብል ተበጊስና ኣብ መስመርን መትከልን ዝተመስረተ ቃልሲ ስለዝኾነ ሓደ ሚስጥር ዓወትና እዚ እዩ። ካልኣይ ሕሉፍ ታሪኻትና እውን ዘክሩና እንታይ እዮም? ንመግዛእቲ ኣሜን ኢሉ ዘይቕበል ህዝቢ ኣለና፣ ኣሜን ኢሉ ዘይቕበል መንእሰይ ኣለና፣ ኣሜን ኢሉ ዘይቕበል ተጋዳላይ ኣለና። እዚኦም እቶም ክልተ ሚስጥር ዓወታትና እዮም። እቲ ካሊእ ጅግንነትና እዩ። ውፉይነት፣ ጅግንነት፣ ዘይፃምእ፣ ድኻም፣ ጥሜት፣ ካሊእ ነገራት፣ ዕርቃን፣ እዚታት ብምሉኡ ሓሊፍካ ናብዚ ደረጃ እዚ ንክንበፅሕ እቲ ሳልሳይ ሚስጥር ዓወትና ኢልና ንገልፆም። ሳልሳይ እዚ ጅግንነትና እዩ ማለት እዩ። ጅግና ሰራዊት ትግራይ ንተደራረብቲ ወራራት ፀላእቲ ብዝግባእ እናመከተ ነቲ ዝነበረ ፅልምትምት ካብ ግዜ ናብ ግዜ እናጋልሀ ዋጓጎ ብርሃን ፋና ዓወት ክርኢ ዝኸኣለ ብሳላ ዘይሕለል ወናም ተቓላሳይ ህዝቢ ትግራይ ምዃኑ ዝሓበሩ እዞም ኣብ ዝተፈላለዩ ብርኪ ሓላፍነት ዝርከቡ ኣመራርሓ ሰራዊት ትግራይ፣ ሕዚ እውን ሰራዊት ፋሽስት ኣብይን ባዕዳዊ ወራሪ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ዝሓፀረ እዋን ወቕትን መሊእኻ ንምቅባጥ ይካየድ ኣብ ዘሎ ወሳኒ ኲናት ኩለመዳያዊ መስዋእቲ ክንከፍል ድልዋት ኢና ክብሉ ዘለዎም ዓሚቕ ህዝባዊ ውግንኦም ዳግም ኣረጋጊፆም። ኸዚ ኣይኮንኩን ተዳልየ። ቀደም ካብ ገዛይ ክወፅእ ተለኹ ንመስዋእቲ ድልው ኮይነ እየ መፂአ። ኣነ ሞይተ እቲ ብድሕረይ ዝነብር ሕብረተሰብ ካብ ዘርኢ ምፅናት ወይ ከዓ ካብ ዘርኢ ምጥፋእ ተማሂሩስ ብሰላም፣ ብዲሞክራሲ፣ ብፍትሒ እቶም ቀደም ዝሓለፉ ወለድና እውን ንኸምኡ ስለ ዝኾነ እዚ ምንም ጥርጥር የብሉን። ክንዕወተሉ ምዃንና ኣርባዕተ ነጥቢ ዝድምደመሉ እዩ። ክንዕወት ኢና ከዓ ግድን፣ ግድን ከዓ ትግራይ እያ ክትስዕር። ከም ምስላ ወለድና ዝበልዎ፣ ሃመማ ትበዝሕስ መኽደን ላጋ ኣይኸፍቶን ዝብል ኣበሃህላ ኣሎ። እቲ ዓወታትና ሐዚ እውን ኣብ ቀረባ ግዜ ፀላእትና ደምሲስና፣ ያው መሬትና መሬት ትግራይ መቐብሪቶም ከም ትኸውን ተስፋ ይገብር። ኣብ ሓፀርቲ ግዜታት ናይ ዓወት ባንዴራ ከም ነንበልብል ምንም ኣይጠራጠርን። ጅግና ሰራዊት ትግራይ ይኹን ኣብ ውሽጢ ዓድን ወፃእን ዝርከብ ትግራዋይ ተወዲቡ ብምቅላሱ ዓለም ብዛዕባ ትግራይ ክትዛረብ ከም ዝኸኣለት ዝሓበሩ እዞም ኣባላት ሰራዊት ትግራይ፣ ሕዚ እውን ዕስለ ደመኛታት ፀላእትና ካብ መሬት ትግራይ ክፀራረጉ ናይ ምግባር ዕድል ኣብ ቅልፅምን ሓድነትን ህዝቢ ትግራይን ሰራዊት ትግራይን ዝተመርኮዘ እዩ ክብሉ ወሲኾም ሓቢሮም። ሃለዋትናን ድሕነትናን ብቕልፅምና፣ ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ ዮሃንስ ብርሃነ። ብኻልእ ዜና ድማ ሓይልታት ወረርቲ ኣብ ልዕሊ ህዝቢ ትግራይ ይፍፅምዎም ዘለዉ ግፍዕታት ንኸብቅዕን ክብሪ ትግራይ ንምምላስን ኣብ ዝለዓለ መንፈስ ከም ዝርከቡ ወታደራዊ ታዕሊም ይከታተሉ ዘለዉ መናእሰይ ኣፍሊጦም። ኣብዚ ዛዕባ ዝተዳለወ ፀብፃብ ድማ ካብ ሓራ መሬት ትግራይ በፂሑና ኣሎ፣ ከም ዝስዕብ ድማ ክቐርበልኩም እዩ። ዘመናት ብደሙ ንኢትዮጵያ ሓድጊ ዝሰርሐን ዝተፈላለዩ ሃይማኖታዊ፣ ባህላውን ታሪካዊ ክብርታት ዘውረሰን ህዝቢ ትግራይ፣ ህዝቢ ብልፅግና ኣብይ ኣሕመድ ሓደ ንምግባር ተባሂሉ ፋሽስት ኣብይ ኣሕመድ፣ ውልቀ መላኺ ኢሳያስ ኣፈወርቅን ሓይሊ ትሕተ ኣምሓራን ተሻሪኾም ንምእማኑ ዘፀግም ግፍዕታት ይፍፅሙሉ ኣለዉ። እዚ ንምእማኑ ዘፀግም ግፍዕታት ደው ክብል ፃውዒታት ዝቐርብ ዘሎ ኮይኑ፣ እቶም ደም ዝለመዱ ወረርቲ ግና ነዚ ዓብዪ ህዝቢ እዚ ንምፅናት ግፍዕታቶም ኣጠናኺሮም ቀፂሎም ኣለዉ። መናእሰይ ትግራይ ብወገኖም ነቶም ጨፍጨፍቲ ሓይልታት ንሓንሳብን ንሓዋሩን ንምድምሳስ ናብ ሓራ መሬት ትግራይ ብምኻድ መሪር ቃልሲ እናገበሩ እዮም። ኣብ ሓራ መሬት ትግራይ ታዕሊም እንትወስዱ ዝረኸብናዮም መናእሰይ ብወገኖም እቶም ወረርቲ ሓይልታት ኣብ ልዕሊ ህዝብና ንምእማኑ ዘፀግም ከበድቲ ግፍዕታት ይፍፅሙ ከም ዘለዉ ይገልፁ። ኣብ መላእ ትግራይ እቲ ግፍዒ ይካየድ ኣሎ እዩ። ኣብቲ ኣነ ዝነበርኩሉ ከባቢ እውን ልክዕ ሰባት ይቐትሉ እዮም። ኣትዮም ብጅምላ ይጭፍጭፉ እዮም። መንእሰይ ኩሉ በረኻ እዩ ዘሎ ማለት እዩ። ህዝቢ ትግራይ ስለ ዝመረፀ፣ ሞተር እንትን ዝገበረ ክጭቆንን ክጭፍጨፍን ስለ ዘይደሊ ኣነ እውን ምስ ህዝበይ ተሰሊፈ ክጋደል ዕላማ ሒዘ መፂአ ኣለኹ። ያው ካሊእ እቲ ካብኡ ሓሊፎም ህዝቢ ትግራይ ካብ መረበቱ ኣፈናቒሎም ካብ ትምህርቲ፣ ካብ ንግዲ፣ ካብ ሕርሻ ሙሉእ ብሙሉእ ኣዕንዮም ህዝቢ ከም ህዝቢ ስለ ዝኾነ ዕላምኦም ንሕና ተጋሩ ድማ ብሕራነን ብወነን መናእሰይ ተጋሩ ያው ናብ ቅድሚት ተሰሊፍና ኣይንብርከኽን ኢልና መፂና ኣለና። ህዝቢ ትግራይ ካብ ጥንቲ ጀሚሩ መሰል ዓርሰ ውሳነኡን ዓርሰ ምሕደርኡን ናብ ዋጋ ዕዳጋ ዘየቕርብ ህዝቢ እዩ ዝበሉ እቶም ተዓለምቲ፣ ሕዚ እውን ሓድነቱ ኣጠናኺሩ ይቃለስ ብምህላዉ ዓወት ኣብ ልዕሊ ዓወት ይጎናፀፍ ከም ዘሎ ተዛሪቦም። ማለት ህዝቢ ትግራይ ከምቲ ኣንተ ዝበልክዎ ደልዩ ፈትዩ እምበር ኣነ ብሓይሊ ኣንበርኪኸ ገዛእካ ኢለ በሎ ኣይተገዛእናይ። ስለዚ ሚስጥር ዓወትና እዩ ብዋናነት በቃ ጽንዓትና እዩ። ካልኣይ ሓሳብና ኩሉ ናብ ሓደ ዘጣመረ እዩ ማለት እዩ። ህዝብና በዚ ኣብ ሓደ እቱ ኣብ ሜዳ ተዓሊሙ ዘሎ ተዓሊሙ ክወርድ መንእሰይ እውን ኣብ ታዕሊም ዘሎ እቱ ማእኸል ዓዲ ካሊእ ሓገዝ ዝኸውን ናቱ ሓሳብ ሓድነት ገይሩ እዩ ዝቕፅል ኣሎ ማለት እዩ። ስለዚ እዚ እዩ እቲ ሚስጥር ዓወትና ወይ ድማ እቲ ሓድነትና መግለፂና ማለት እዩ። ያው ሚስጥር ዓወትና ጽንዓትና እዩ፣ ወነ እዩ፣ ሕራነ እዩ። ያው 10 ግዜ ተበዝሑ ምንም ጥምረት ስለዘየለ፣ ሓድነት ስለዘየለ፣ ምንም ንኣና ከጥቅዑና ኣይኽእል እዩ። ኸዚ በቃ ኣብ ሓሪፍ ላይፍ ኢና እኒአና። ሓሪፍና ክነውፅእ ኣለና። እቲ ተዓላማይ ኩሉ እቲ ተጋዳላይ ተረዲእዎ ናብ ሓሪፍ ፖዚሽን ተሰሊፍና ያው ፀላእትና ምድምሳስና ንርከብ። ፋሽስታዊ ውልቀ መላኺ ኣብይ ኣሕመድ፣ ውልቀ መላኺ ኢሳያስ ኣፈወርቅን ሓይሊ ትምክሕቲ ኣምሓራን ዝፍፅምዎ ዘለዉ ግፍዕታት ከብቅዕን ዝተወረረ መሬትና ክምለስን ተዋፊድና ንቃለስ ኣለና ክብሉ ድማ እቶም ተዓለምቲ ገሊፆም። ወራሪ ኤርትራ ክውዕለሉ ከሎ መሬት መሬት ወሲዱ፣ ወራሪ ኣምሓራ ወይ ድማ ተስፋሕፋሒ ኣምሓራ እንብሎ እውን መሬት ቆሪሱ፣ እታ ንእሽተይ ትግራይ ማለት ትግራይ እንደገና ሓይሊ ፍትሓዊ ትግራይ እዩ እቲ ድሌቶም ማለት እዩ። ስለዚ እቲ ድሌቶም እዚ ኣንሕና መንእሰይ እቲ ኩሉ ኣውጊዝና እኒና ዘለና፣ እዚ ኣይንቕበሎን ኢና ንሕና መንእሰይ ማለት እዩ። ስለዚ ካብዚ ወፂና ተሓጋጊዝና ርግፀኛ ድማ ኣብ ዝቐፅል ኣለናዮ ናብ ፅቡቕ ኩነታት ተሸጋጊርና ሓይሊ ፈጢርና ኢና። መንእሰይ ኣሰራ ተኸቲሉ ናባና ክውሕዝ ይደሊ። እቲ ስፔሻል ኬዝ ናትና ወይም ደሞ ዓቕሙ ዘይፈቕደሉ ኣብዚ ደሞ ብማይ ብምግቢ ብእንትና ደጀን ኮይኑ ንዓና ከገልግል ይግባእ። ቀትሪ ሰራዊት ትግራይ ዝተሰበሮም ወረርቲ መናእሰይ ትግራይ ኣልማሚት ክጭፍጨፉ ትእዛዝ ምሕላፎም ዝዝከር ኮይኑ፣ ብኣሽሓት ዝቑፀሩ መናእሰይ ትግራይ ግና ናብ ታዕሊም ይወርዱ ከም ዘለዉ ንምፍላጥ ተኻኢሉ። ሃለዋትናን ድሕንነትናን ተዋጠምና። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ትግራይ ትስዕር። ዝባና ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕገት ኣነሰግሮ ብብልሓት ነሰግሮ ብዓቕሊ። ናብ ካልኦት ዜናታት ናብ እንሰጋገር፣ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኾነ ኢሉ ህዝቢ ትግራይ ከጥሚ ይገብር ከም ዘሎ ውድብ ሕቡራት ሃገራት ኣፍሊጡ። ምክትል ዋና ጸሓፍን ሓላፊ ሰብኣዊ ሓገዝን ውድብ ሕቡራት ሃገራት ማርክ ሎውኮክ፣ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ህዝቢ ትግራይ ክጠሚ ከም ዝገበረ ሓቢሮም ኣለዉ። እቶም ሓላፊ፣ ባዕዳዊ ሰራዊት ውልቀ መላኺ ኢሳያስን ካልኦት ዕጡቓትን ኣብ ሓራ መሬት ንዝነብሩ ልዕሊ 1 ሚልዮን ተጋሩ ረድኤት ከይሓልፍ ኾነ ኢሎም ከም ዝኸልኸሉ ብምግላጽ፣ ኣብዚ ንጹር ክኸውን ዘለዎ መግቢ ከም መሳርሒ ኲናት ይውዕል ክብሉ ከም ዝተዛረቡ ሮይተርስ ጸብጺቡ ኣሎ። ብተወሳኺ እቶም ሓላፊ 150 ሰባት ብጥሜት ከም ዝሞቱ ዝሕብር ጸብጻብ ከም ዝበጽሖም፣ ግን ድማ ካብዚ ንላዕሊ ዝኾኑ ተጋሩ ብጥሜት ክሞቱ ከም ዝኽእሉን ገሊጾም ኣለዉ። ብዘይካዚ ወታደራት ፋሽስት ኣብይ ኣሕመድን ሓይልታት ትምክሕቲ ክልል ኣምሓራን እውን ረድኤት ከይሓልፍ ከም ዝኸልኸሉ፣ እዞም ክልተ ሓይልታትን ባዕዳዊ ሰራዊት ውልቀ መላኺ ኢሳያስን ሓረስታይ ትግራይ ግራውቱ ከይሓርስ ከም ዝገበሩ እቲ ዜና ኣመልኪቱ። ባዕዳዊ ሰራዊት ውልቀ መላኺ ኢሳያስ ኣብ ዞባ ሰሜን ምዕራብ ትግራይ ከተማ ዝባን ገደና 300 ሰላማውያን ሰባት ከም ዝቐተሉ፣ 150 ገዛውቲ ከም ዘቃጸሉ፣ 90 ሚእታዊ ኣብዑር እቲ ከባቢ ሓሪዱ ከም ዝበልዐን ከም ዝወሰደን፣ ቀለብ ህዝቢ ድማ ሰሪቑ ከም ዝወሰደን፣ ነቲ ዝተረፈ ድማ ከም ዘንደዶን፣ ከምኡውን ቀለብ ከፍቲ ዝኖነ ሓሰር ከም ዘቃጸለ እውን ውድብ ሕቡራት ሃገራት ሓቢሩ ኣሎ። ኣብ መወዳእታ፣ ኣብ ኢትዮጵያ ዝቐጸለ ዓሌታዊ ጎንጽን ማእሰርቲ መራሕቲ ተቃወምቲ ውድባትን ከም ዘተሓሳሰባን ኣብዚ ሕዚ እዋን ነጻን ሚዛናውን መረጻ ምክያድ ከም ዘይከኣልን ኣሜሪካ ገሊጻ። ፋሽስት ኣብይ ኣሕመድ መረጻ ከካይድ እየ ኣብ ዝብለሉ ዘሎ ኣብዚ ሕዚ እዋን መራሕቲ ተቃወምቲ ውድባት እናተኣሰሩ ከም ዝርከቡ፣ ጋዜጠኛታት ድማ እናተጋፍዑ ከም ዝኾኑን ኣብ ሙሉእ ኢትዮጵያ ድማ ዓሌታዊ ጎንጺ ከም ዝቐጸለን ኣሜሪካ ገሊጻ ኣላ። ብተወሳኺ መንግስቲ ፋሽስት ኣብይ ነጻ መረጻ ዝጥቅሞ ወገናዊ ዝኾነ ምንቅስቓስ እናገበረ ከም ዝኾነን ኣብ ከምዚ ዝበለ እዋን ናጻን ሚዛናውን መረጻ ምክያድ ከም ዘይከኣልን ኣሜሪካ ሓቢራ። ብዘይካዚ ኣብ ብዙሕ ከባቢታት እታ ሃገር ብሰንኪ ምፍንቓል ጸገም ጸጥታን መረጻ ከም ዘይካየድን እዚ ድማ ኣዝዩ ዘተሓሳስብ ጉዳይ ከም ዝኾነን እቲ ዜና ኣመልኪቱ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ነዚኦም ይመስሉ ነይሮም። ስለ ዝተኸታተልኩም ኣመስጊና ኣለና። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።